አርዕስተ ዜና ምክትል ቀዳማይ ሚኒስትር ተመስገን ጥሩነህ ሓዊሱ ላዕለዎት አመራርሓ መንግስቲ ፌደራልን ክልል አምሓራን ናብ ከተማ ጎንደር ኣትዮም ዋሕዚ በጻሕቲ ዓዲ ካብ ዋና እዋን እናወሰኸ ምዃኑ ቢሮ ባህልን ቱሪዝምን ክልል ትግራይ ገሊጹ ካብ ዜና ወፃኢ ጉባኤ ኣባል ሃገራት ጉጅለ 20 ኣብ ብራዚል ሪዮ ዲ ጄኔሮ እናተሳለጠ ይርከብ። سلام طعنا بلي زخوركم تملكتي كمي تخونو كمي تمسيو لك ساعات حدا خوينو ما عاد زينا حزنا متينا لنا زيناتات ندامراحكم ساهم صنح انا ابراهيم فسايه فلما بحصر زيناتات يجمر زلعله بز حزبنا زحز حرستاين محبرسب اربحتي انسساتن ميلا منوابرو زدنفع سرعتي كوريدور قصر مجمارو تحبيرهم كتماتات بلمعات كوريدور اب ملوات تخرت غيرنا ناسرحنا اب انركبل اوان سرحت كوريدور قصر دما محبرسب قصر ون رؤسو اب زخل زلاقن محبرسب تكور بزخونن منقدي مندرون نخلوت زخلو يكبل بصحفه قدماي مينستر افريطوم ምክትል ቀዳማይ ሚኒስትር ተመስገን ጥሩነህ ሓዊሱ ላዕለዎት አመራርሓ መንግስቲ ፌደራልን ክልል አምሓራን ናብ ከተማ ጎንደር ኣትዮም ምስቶም ምክትል ቀዳማይ ሚኒስትር ቀዳማዊት እመቤት ዝናሽ ታያቸው ርእሰ ምሕዳር ክልል አምሓራ አረጋ ከበደን ላዕለዎት አመራርሓቲ ክልልን ተረኺቦም ኣለዎም ኣብ ጎንደር ኣብ ዝህልዎም ጻንሒት ድማ ኣብታ ከተማ እናተሳለጡ ዝርከቡ ዝተፈላለዩ ስራሕቲ ልምዓት ክዕዘቡ እዮም ዝብል ትፅቢት ኣሎም بمعرض مكتل قدامي مينستر حلفي ماخل متحابري هنصت سرعه ديمقراسن مكتل بريزيدنت بارتي بلصقنان ادم فراح ناب كلل بنشانغول غومز كتما اسوسا يوم ايتا ادم فراح اسوسا زاتو اب گمگام مفزاصما سرحت قدامي ربع عمت 2017 بارتي بلصقنا نمستاف كم زخونه يتغليص زلوم اب اسوسا معروفه نفرت هداسين توصح دما رسم حدارتي كلل اشاد الحسن حويسو ببركو زركو لعلو تمرارحا اقبابلا غيرهم لهم دحرتي هاغراو لوطي تغواراوي ناتغبر زركب بوليسي ايكونومي زيوان كوناتاتن حزبن اب گمز اتوي كبلا منستر بلانن لمعاتن دكتور فصوم سفا غليصن اب وصيتات ممحش ماكرو ايكونومن اب زلاقي سغغر مطان هافتن زهلو ترغم مسرت زغبره مدرخ مخكر زملكتهم اكالات يكايدلهم ابتي مدرخ منستر بلانن لمعاتن دكتور فصوم سفا منستر ገንዘብ احمد شدي ገዛኢ ሃገራዊ ባንኪ ኢትዮጵያ ማሞ ምሕረት ሓዊሱ ሓለፍቲ ትካላት ፋይናንስ መንግስትን ውልቀን ተረኺቦም ኣለዎም ተን ሚኒስትር ኣብቲዋን ኣብ ዙርያ ዘላቂ ዕቤት ኢኮኖሚ ኣብ ዘቕረቦ መብርሂ ከም ዝበለዎም መዋቅራዊ ሽግግር ኢኮኖሚ ንሓንቲ ሃገር ወሳኒ እዩ ብመዋቅራዊ ሽግግር ኢኮኖሚ ዝሓለፈ ሃገራት ዓቕምን ብፅሒትን ዘፈራት ኢኮኖሚ ወፍርን ፈጠራን ዕድል ስራሕ ኩነታት መሰረትን መጠንን ንግዲ ወፃእን ሕልኽላኻት ቴክኖሎጂን ኣብ ግምት ዘእተወ ከም ዝኾነ ተዛሪበን ممحيش هاجر بوكل إيكونوميون إنفستمنت عود ولكة زد تبابعلهم عبا وسنت عودتات ولكة تساتفو منجستي زرعيلو ممحيش يتحستو مريت زد تكبرلهم لعولك فلت عداوة عي زتفت أمرلو سلازخونم كابتوم قداموت بوليسيتات إيكونومي زتفلي بحري زحازة كم زخونين رديان عبتي مدرخ عبا كيدو تسيتات فتناتات مفتحتاتن كأتصال أنفتن تكبرا ريفورم ماكرو إيكونومي زتأمتو سفحتي زتتات كم زقبرو
ተገሊጹሎም። ገምጋም አፈጻጽማ ትልሚ ቀዳማይ ርብዕ ዓመት በጀት ዓመት 2017 ፓርቲ ብልጽግና ኣብ ክልል ቤንሻንጉል ጉሙዝ ከተማ ኣሶሳ ይካየደሎም። ብማዕረግ ምክትል ቀዳማይ ሚኒስትር ሓላፊ ማእከል መተሓባበር ህንፀት ስርዓት ዴሞክራሲን ምክትል ፕሬዚዳንት ፓርቲ ብልጽግናን ኣደም ፋራህ ኣብቲ መድረኽ ኣብ ዝሓለፉ 3 ኣዋርሕ በቲ ፓርቲ ዝተወገኑ ዋና ተግባራት ክግምገሙ እዮም ኢሎም። ብብርክ ፓርቲ ንዘለው ውዳበታት ዝወሃቡ ስልጠናታት ሓፈሻዊ ኩነታት እንታይ ከም ዝመስል ከም ዝድህሰስ እውን ገሊጾም እዮም። ኣብ መለክዒ ስሩዓት ተግባራት ኣፈጻጽማቲ ፓርቲ ብምዝታይ ናይ ምድንፋዕ ስርዓት ኣካል እቲ መድረኽ እዩ ተባሂሉሎም። ካብ ቻይና ኮሚኒስት ፓርቲ ኣብ ዝተረኸቡ ተመኩሮታት ዘተ ከም ዝግበር ብምግላጽ ረቂቕ መምርሒ ምልመላ ኣባላት ህንፀትን ስንብት ፓርቲን ረቂቕ መምርሒ ፖለቲካ ትንተና ቀሪቡ ዘተ ከም ዝግበሩ ተሓቢሮም። ቤት ምክሪ ከተማ አዲስ አበባ ዝተፈላለዩ ሽሞታት አጽዲቆም። ከንቲባ ከተማ አዲስ አበባ አዳነች አበቤ ደረጃ ትምህርትን ልምዲ ስራሕን ተሸወምቲ ነቲ ቤት ምክሪ ዘቕረባ እንትኾና እቲ ቤት ምክሪ እውን ነቲ ሹመት ብሙሉእ ድምፂ አጽዲቕዎሎም። በዚ ድማ ሓደ ኢንጂነር ወንድሙ ሴታ ብማዕረግ ምክትል ከንቲባ መካየዲ ስራሕ ከተማ አዲስ አበባ፣ ክልተ አይተ ታንኳይ ጆክሮዋ ዳይሬክተር ተቋጻሪ ልምዓት መንግስቲ፣ ሰለስተ አይተ ይመር ከበደ ኮሚሽነር ኮሚሽን መተሓባበሪ ተሳትፎ ሕብረተሰብን ወለንታን አዲስ አበባ፣ ኣርባዕተ አይተ ግዛቸው አይካ ኣብ ቤት ምክሪ አዲስ አበባ ኣካባቢ ቀዋሚ ኮሚቴ ጉዳያት መሰረተ ልምዓትን ቤት መዘጋጃን ብምዃን ተሸይሞም ኣለዉ። አዲስ አበባ ውቅብ ምስሊ ዘላብስዋ ለውጥታት በብመዓልቱ እናተመዝገበ ከም ዝርከብ ሕፁይ አምባሳደር ዴንማርክ ኣብ ኢትዮጵያ ሱኔ ክሮግስትሮፕ ገሊጾም ኣሎም። ኢትዮጵያ ኣብ መርሃ ግብሪ ሓምለዋይ ኣሰር ዘርኣየቶ ቆራጽነት ንጹህን ምቹው መንበሪ ከባቢ ጋህዲ ኣብ ምግባር እናሰጎመት ከም ዝኾነት እውን ተዛሪቦም። ተግባራት ልምዓት ኮሪደር ንኻልኦት ሃገራት መርኣያ ከም ዝኾኑ ብምጥራሕ አዲስ አበባ ወጊሑ ብዝመሰለ ቁጥሪ ማራኺ ምስሊ ተላቢሳ ትርከብ ከተማ ኮይናላ ክብሉ ናእድኦም ገሊጾም እዮም። ዴንማርክ ንኢትዮጵያ ብሓምለዋይ ልምዓት ስራሕቲ ሓገዝ ከም ትገብር ብምግላጽ እታ ሃገር ኣብ ዓውዲ ሕርሻ ዝሕደስ ሓይልን ዘላቒ ልምዓትን ብምትሕባር ንምስራሕ ኣብ መድረኽ ኮብ 29 ዝፈረምኦ ስምምዕነት ከም ኣብነት ጸሪሖም። ተበረከቲ ሕዚ ድማ ብዝርዝር ናብ ዝሓዝናዮም ዜናታት ክሓልፍ። ሃገርን ዜጋን ዝፍትኑ ዘለው ዝተዛብዑ ተረኻት ብዘቀራርቡ ጉዳያት ብምጽጋን ሃገር ምህናጽ ከም ዝግባእ ተሓቢሩሎም። ሓበራዊ ተረኽ ኣብ ምህናጽ ልሂቃን ሓላፍነቶም ክዋጽኡ ድማ ተገሊጾም። ንጸብጻብ ይመር ኣደም ኣባዲ ደመቀ ህዝብታት ዘቀራርቡ ዘፋቅሩ ዘተኣማምኑ ተረኻት ብዘይ ምምዕባሎም ኣብ ኢትዮጵያ ጸገማት ንኽፍጠሩ ምኽንያት እናኾነ መጽዩ ጸሓፍቲ ሰኒዶም ዘመሓላልፍዎ ታሪኽ ዝተዛብዐ ብምዃኑ ንሕዚ ወለዶ ዕዳ ከም ዝኾነ መተሓባበሪ ህንጸት ስርዓት ዴሞክራሲ ዶክተር ብቂላ ሁሪሳ ገሊጾም። የሀገራችን ታሪክ መብዛሕትኡ ታሪኽና ናይ ቤተ እምነትን ነገስታትን እዩ። ኣብ ህዝቢ ትውልዲ ዝተፈላለየ ብሔርን እምነትን ብኸመይ ብሓደ ይነብሩ ከም ዝነበሩ ከመይ ከም ዝደጋገፉን ትኹረት ዝገበረ ኣይኮነን። እዚ ብዝግባእ ኣይተሰነደን። እዚ ብዘይ ምዃኑ ናይ ሕዚ ወለዶ ንድሕሪት ተመሊሱ ናይ ነገስታት ታሪኽ እናመዘዘ
ዝከራኸረሉን ግዚኡን ጉልበትን ዘጥፈአሉ ኩነታት ኣይምተፈጥረን ኣገርን ዜጋን እናፈተኑ ዝርከቡ ዝተዛብዑ ተረኻት ሓበራዊ ተረኽ ብምህናጽ ካብቲ ጸገም ምውጻእ ከም ዝከኣል ሓቢሮም አሁን ያለነው ሰዎች በተለይ ሕዚ ዘለና ሰባት ብፍላይ ምሁራን ፖለቲከኛታት መራሕቲ ሃይማኖት ዓበይቲ ዓዲ ሚድያታት ኣብያተ ትምህርትታት ብእንሰርሖም ስራሕታት እዩ ተረኽ ዝህነጽ ኣብ ሕሉፍ ታሪኽ ኢትዮጵያ ጸገማት ጥራሕ ዘይኮኑስ ዘኽርዑ ገድልታት ኣለዉ እዮም ዝበሉ ዶክተር ብቂላ ሁሪሳ እዚ ወለዶ ኣብ ዘተኣሳስሩን ዘተኣኻኽቡን ተረኻት ከትኩር ኣለዎ ኢሎም የዓድዋ ታሪክ የኢትዮጵያውያን የጋራ ታሪክ ነው ታሪኽ ዓድዋ ሓበራዊ ታሪኽ ኢትዮጵያውያን እዩ እዚ ብዝግባእ ብምስናድ ንውልድ ወለዶ ብምስግጋር ናይ ትማሊ ሕውነት ሓድነትን ሕብረትን ምህናጽ የድሊ ሓበራዊ ዝኾነ መንነት ምትእስሳር ህዝቢ ሓድነት ባህሊ እምነት ቁጠባ ኣለውና እዮም ሓለፈ ታሪኽ ንመምሃሪ ጥራሕ ብምውሳድ ሓበራዊ ኣብ ዝገብሩ ትኹረት ብምግባር ኢትዮጵያ ምህናጽ ከም ዘድሊ ድማ ተሓቢሩ ሃገር ምህናጽ ናይ ሓባር ታሪኽን ምክኣልን ወሳኒ ምዃኑ ይግለጽ ታሪኻት መንቀል ጎንፂ ዘይኮኑስ መሰረት ሓድነት ክኾኑ ከም ዝግባእ እውን ተሓቢሩሎም ንጸብጻብ ሜሮን በረዳ ዳሃብያሴን ከም ስዕብ ክተቕርባያ ቀንዲ መሰረት ህንጸት ሃገር እቲ ሓደ ብሕቡር ዓቕሚ ህዝብታት ዝህነጽ እንትኸውን እቲ ካልእ ድማ ኣፈላላይ ኣሚንካ ናይ ሓባር ጌርካ ተቐቢልካ ምንባር እዩ ደቂ ሰባት ዝተሰርሕሎ ተሓሳስባ ከም መልክዖም ከም ዝፈላለይ ይመን ብምዃኑ ሰባት ዓርሶም ምስ ሰባት ንምዝማድ ዝኸድዎ ክያዱ ካብ ውልቀ ሰብ ናብ ማሕበረሰብ ካብ ማሕበረሰብ ናብ ሃገር ይምርሕ በዚ ኸይዱ እዩ እምበኣር ናይ ሓባር ታሪኽን ባህልን ምስናድ ዝጅመር የማይለወጥ አንድ ነገር ነው ሰው መሆኑ ዘይልወጥ ነገር ሓደ ነገር ጥራሕ እዩ ሰብ ምዃኑ እዩ ተፈላማይ መሰረት ድሕሪዩ ቋንቋ ኣምሓርኛ ትግርኛ ምዝራው ወይ ሙስሊም ክርስቲያን ምዃኑ ብኸይድ ግዜ ዝፍጠር እዩ ሰብ እየ ኣነ ቅድሚ ምምራፀይ ኢሉ ዝሓስብ ሰብ ነቲ ካልእ ሰብ ኣብ ሓደ መሰረት ደው ከም ዝበለ እዩ ዝሓስብ ኣብ ሊፁ ዝርዮ ድሕሪ ሰብነቱ ዘሎ ነገር ተኾይኑ ግና ነቲ ቀንዲ መሰረት ሰብኣውነት ይስሕቶ እዞም ናይ ሓባር ታሪኽ መለለይ ሃገር ንወለዶ ዝሰግሩ ምዃኖም ኣይተርፍን ነዚ ኣብነት ቻይናውያን ከም ኣቆጻጽሪ ኣውሮፓውያን ብ1959 ንሰለስተ ዓመታት ዝጸንሐ 55 ሚልዮን ዜጋታቶም ዝሰኣኑሉ እዋን ጸገም ዝተቓልስዎ ቃልስን ንዓለም መርኣያ ጥንካረ ኮይኑ እዩ ኢትዮጵያ ግና በዚ ጉዳይ እዚ ዝተዓደለት አይተመስልን የአገው ትግራይ አማራ ጫፍ አካባቢ ያሉ ዘፈኖች መስቀል ላይ የሚደረጉ እዚህ አካባቢ ያሉ ሬቻዎች ኣብ ከባቢ አገው ትግራይ ኣብ ክልል አምሓራ ዘለው ደርፍታት ኣብ መስቀል ዝግበሩ ነገራት ኣብ ዝኸባቢ ዘለው እሬቻታት ናይ ጉጅለ ዘይኮኑስ ናይ ሓባር እሴት ዝኾኑ ብጣዕሚ መዘናግዕ ምኾኑ ሕዚ ጥምቀት እሬቻ እንትመጽእ ብሰላም ደይሓልፍ ይኸውን ኢለ ይጭናቕ ብምዃኑ ሰላማዊ ጉዳይ ኣብ ውሽጥና ምህናጽ የድሊ ብዘበናት ዝተሰርሑ ጌጋታት ለምውን ምኽንያት ጎንፂ እንዳኾኑ ዝመጽሉ ኸይዲ ታሪኽ ንመምሃር ዘይኮኑስ ንጎንፂ ዝተቐመጠ ንህዝቢ ኣብ ዝተፈላለየ መትከል ደው ንኽብል ተገይሮም ዝተጻሓፉ ታሪኻት ሎሚ መንቀለ ጎንፅታት ኮይኖም ይርከቡ ሰው ከሆን ስንሰራ የሰማነው ስቶሪ የሰማነው ነገር ሰብ ተኾይኑ ዝሰማዕናዮ ታሪክ ክዛባዕ ይኽእል እዩ ሰብ ብባህሪኡ ሙሉእ ስለ ዘይኮነ ካብቲ ዝሰማዕናዮ ታሪክ ዝተወሰነ ወሲና ሙሉእ ንሙሉእ ኣይንወስድን ኣፈላላይ ብኸይዲ ምፍታሕ እዩ እንትንፍጠር ሰባት ኢና ኢልና እንተኣሚንና እቲ ንጽጽር ኣየጓንፅን ብምዃኑ ነዚ ወሳነ መፍትሒ ናይ ሓባር ታሪኽ ንምጽሓፍ ዝኽእሉ ኣብ ሕጋዊ ታሪኻት ንምብጻሕ ሩዋንዳ ኣብነት እያ እታ ሃገር ኣብ መንጎ ህዝባ ዝተፈጠረ ህልቂት ንመጻኢ ወለዶ ቂም ንዘይምጽናሕ ብሕጊ ዝጸንዐ ስርዓት ኣዊጃ እያ ኣብ ሩዋንዳ ብዛዕባ ህልቂት ህዝብታት ምዝራብ ንነዊሕ ዓመታት ዘእስር ገበን እዩ ብምዃኑ እውን ሩዋንዳውያን ንትማል ረሲዖም ንቐጻሊት ሩዋንዳ በሓባር ምጽባሮም ዘመላኽት እዩ ሁሉም ነገር የስቶሪ ውጤት ነው ኩሉ ነገር ውጽኢት ታሪኽ እዩ ኢትዮጵያውያን ታሪኽ ሰብ ንኣድቲ ኢና ቋንቋ ታሪኽ መራሒ ስራሕ ካልኦት ሃገራት ንንእድ ኢና ናይ ውሽጢ ዓዲ እንትኾን ግና ነናእስ ኢና ታሪኽ ብትኽክል ተተታሒዙ የስማምዕ ተዘይኮይኑ ግና ይጓንጽ እዩ ሃገር ዝሃንጽ ታሪኽ ብስፍሓት ምህናጽ የድሊ ነዚ ስዒቡ ኢትዮጵያውያን ናይ ሓባር ታሪኽ ንምጽሓፍ እቲ ሓደ ነቲ ኻሊእ ክነብር ከም ዝግባእን ንኹሉ ማእኸል ገይሩ ዘሳትፍ ናይ ሓባር መንነት ምህናጽ እቲ ኻሊእ መፍትሒ እዩ ኣብ ዝሓለፉ 3 ኣዋርሕ ኢኮኖሚ ኢትዮጵያ ብቐንዲ መለክዕታት ዕውት ኣፈጻጽማ ምምዝጋቡ
ሚኒስትር ገንዘብ አይተ አሕመድ ሽዴ ይገልጹ። አይተ አሕመድ ሽዴ እዚ ውጽኢት ዝተረኸበ ብምኽንያት ምምሕያሽ ዝተማለ ማክሮ ኢኮኖሚ ምዃኑ ድሕሪ ምሕባር እዚ ድማ ኣብዚ ዓመት ንዝተሓቀነ 8.4 ዕብየት ኢኮኖሚ ንምዕዋት ይኽእል እዩ ኢሎም ኣለዉ። ብምኽንያት እቲ ምምሕያሽ ማክሮ ኢኮኖሚ ዘስደምም ውጽኢት ከም ዝተመዝገበ ዝገለጹ ድማ ሚኒስትር ዴኤታ ገንዘብ ዶክተር ኢዮብ ተካልኝ እዮም። ጌታቸው ዓለሙ ዝርዝር ኣለዎ። ኢትዮጵያ ዘላቕን ብዙሓት ተረባሕቲ ዝገብርን ዕቤት ምጣነ ሃብቲ ንምህናጽ ንክኽእላም ናብ ሙሉእ ትግበራ ማክሮ ኢኮኖሚ ምእታዋ ዝዝከር እዩ። በዚ ድማ ብርክት ዝበሉ ውጽኢታት ምምዝጋብ ምጅማሮም ይግለጽ። ካብ መንጎ እዞም ምዕባለታት ዓውዲ ሰደድ ምምሕያሽ ምርኣዩን ዓውዲ ኣፍራይ ምንቕቑሑን ቀረብ ሸርፊ ወጻኢ ለውጢ ምርኣዩን ብቐንዱ ተረቋሕቲ እዮም። እቲ ዝተማልአ ምምሕያሽ ማክሮ ኢኮኖሚ ልዑል ቅድመ ምድላዋት ተገይሩሉን ኣቐዲሞም ዝኣተው ብዝተጠዓዓመ መልክዑ ይትግበር ምህላውን ሚኒስትር ገንዘብ ኣሕመድ ሽዴ ይገልጹ። ኣብቲ ትግበራ ድማ ኣብ ዝሓለፉ 3 ኣዋርሕ ኢኮኖሚ ኢትዮጵያ ብቐንዲ መለክዕታት ዕዉት ኣፈጻጽማ ምምዝጋቡ የረዱ። እዚ ድማ ኣብዚ ዓመት ንዝተሓቀነ 8.4 ዕብየት ኢኮኖሚ ንምዕዋት ዘኽእል እዩ ኢሎም። ባለፉት 3 ወራት ዋና ዋና የእድገት አመልካቾች በግብርና ዘርፍ ኣብ ዝሓለፈ 3 ኣዋርሕ ኣብ ቀንዲ መግለጽታት ዕብየት ኣብ ዓውዲ ግብርና፣ ኣብ ዓውዲ ማኑፋክቸሪንግ፣ ኣብ ዓውድታት ንግድን ግልጋሎትን ከምኡውን ኣብ ምንቅስቃስ ዲጂታል ኢኮኖሚ ኣዝዩ ዘተባብዑ ውጽኢት ተረኺቡ እዩ። ብሓፈሻ ኣብ ውሽጢ ኢኮኖሚ ዘሎ ጠለብ ሓይሊ እናዓበየ ምዃኑ የርኢ። ቀረብ ሲሚንቶ እውን ምምሕያሽ ኣርእዩ እዩ። ሓደሽቲ ፋብሪካታት ሲሚንቶ ናብ ስራሕ ምስ ምእታዎም ተታሒዙ እናተጠናኸረ እዩ ዘሎ። ኣብ ውሽጢ ኢኮኖሚ ዘሎ ፍርያት ብረት ጽቡቕ እዩ ዘሎ። ጠለብ ነዳዲ እውን እናተመሓየሸ ከም ዘሎ እዩ ዘርኢ። ለምዘበን ዝተለምናዮ ዕብየት ኢኮኖሚ ብዘተኣማምን ኩነታት እናሳኻዕናሉን ካብዚ ንላዕሊ ዝሕሽ ዕብየት ክመጽእ ከም ዝኽእልን እውን ዝሓለፉ 3 ኣዋርሕ መርኣያ እዮም ማለት እዩ። እዚ ምምሕያሽ ብዙሕ ግዜ ተሓሲቡሉን ምድለዋት ተወጊኑን ንኢኮኖሚ ኢትዮጵያ ሓሊኹ ዝጸንሐ ቀንዲ ማሕለኻ ንምብታኽ ዝተወሰደ ስጉምቲ ምዃኑ ዝገልጹ ሚኒስትር ዴኤታ ገንዘብ ዶክተር ኢዮብ ተካልኝ ብወገኖም ኣብዚ ርብዒ ዓመት ኣብ ዝተፈላለዩ ዓውድታት ዘስደምም ውጽኢት ከም ዝተመዝገበም ይገልጹ። ይሄ ማሻሻያ ደጋግመን እንዳነሳ ነው ብዙ እዚ ምምሕያሽ ደጋጊምና ከም ዘልዓልናዮ ብዙሕ ግዜ ተሓሲቡሉን ምድለዋት ተወጊኑሉን ንኢኮኖሚ ኢትዮጵያ ሓሊኹ ዝጸንሐ ቀንዲ ማሕለኻ ንምብታኽ ዝተወሰደ ስጉምቲ እዩ። ክሳብ ሕዚ ብዘሎ ገምጋም ኣዝዩ ዕውት ከይዲ እዩ ዘሎ። ትጽቢት ብዝገበርናሉ ኣንፈት እዩ ይጓዓዝ ዘሎ። እቲ ተመን ሸርፊ ወጻኢ ከም ዝተጸበናዮ ምስ ጸሊም ዕዳጋ ተመጣጣኒ ኮይኑ እዩ። ኣብዚ 4 ዓመት ኣብ ንግዲ ወጻኢ፣ ኣብ ኣታዊ፣ ኣብ ዋሕዚ ሓዋላ ሬሚታንስ ዘደንቕ ውጽኢት ኢና ርኢና። ኣብ ዓለም ለኻውያን መሓዙት ልምዓት ኣብ ታሪክ ልዑል ድጋፍ ገንዘብ ከም ዝተረኸበ ዘዘኻኸሩ ሚኒስትር ገንዘብ አይተ አሕመድ ሽዴም ጸቕጢ ዕዳ ወጻኢ ንምቅላል ዘኽእሉ ዓውድታት ዕዉታት ድርድራት ከም ዝተገበሩ እውን ይገልጹ። በቅርቡም በዓለም ባንክና የዓለም አቀፉ የገንዘብ ድርጅት ዓመታዊ ስብሰባ ላይ ኣብ ቀረባ እዋን ኣብ ዓመታዊ ኣኼባ ባንክ ዓለምን ትካል ገንዘብ ዓለምን ዝኾነ IMFን ጉጅለ ልኡኽ ኢትዮጵያ ሰፊሕ ተሳትፎ ገይሩ እዩ። ኣብቲ እዋን ምስ ሓለፍቲ ስራሕ IMFን ባንክ ዓለምን ከምኡውን ምስ ካልኦት መሻርክቲ ትካላት ምስ ኢንተርናሽናል ፋይናንሻል ኮርፖሬሽን ምስ መልቲላተራል ጓራንቲ ኤጀንሲ ከምኡውን ኣብቲ ስፍራ ምስ ዝርከቡ ሚኒስትራት ዝተፈላለዩ ሃገራት ሰፊሕ ዘተ ጌርና ኢና። በዚ ድማ ብብዙሕ ቢልዮናት ዝቁጸር እፎይታ ዕዳ ወይ ድማ ጸቕጢ ዕዳ ንምቕናስ እንኽእለሉ ስራሕ ሰሪሕና ኢና ማለት እዩ። ስለዚ ሓፈሻዊ እቲ ምምሕያሽ ማክሮ ኢኮኖሚ ጸቕጢ ዕዳጋ ወጻኢና ኣብ ምቕናስ ብልዑል ብርኪ ዕውት ዝኾነ ስራሕ ንክንሰርሕ ኣኽኢሉና እዩ። ከምኡውን ንመላእ ህዝቢ ኣብ ኢትዮጵያ ኢንቨስት ንዝገብሩ ኢንቨስተራት ልዑል ዓቕሚ ዝፈጥር እዩ ዝኸውን ማለት እዩ። ኢኮኖሚ ኢትዮጵያ ኣብ ምብራቕ ኣፍሪቃ ፈላማይነቱ ሒዙ ከም ዝቐጸለ ዝገልጹ አይተ አሕመድ ሽዴም እቲ ዝተማልአ ምምሕያሽ ማክሮ ኢኮኖሚ ኢትዮጵያ ነዚ ዞባ ብልምዓት ንምትእስሳር ዘለዎ ዓቕሚ የዕቢ ኢሎም። ዋሕዚ በጻሕቲ ዓዲ ካብ እዋን ናብ እዋን እናወሰኸ ምዃኑ ቢሮ ባህልን ቱሪዝምን ክልል ትግራይ ገሊጹ። ካብ ዝተፈላለዩ ከባብታት ውሽጢ ሃገርን ወፃእን ዝመጹ ዑደተኛታት ጸገም ጸጥታ ከየጋጥም ምስ ዝምልከቶም ኣካላት ዝተዋደደ ስራሕቲ እናተወገነ ምዃኑ ተሓቢሩሎም። መርሃ ሰላም መረሳ ተወሳኺ ኣለዎ።
ሰሜናዊ ክፋል ሃገርና ገጢሙ ብዝጸንሐ ጎንፂ መባጽሕ ቱሪዝም ተብሂለን ኣብ ቅድሚት ዝስራዓ መባጽሓት ውሽጢ ሓንቲኣ ከተማ ኣክሱም ግዳይ ኮይና ጸኒሓ እያ ፍልፍል ኣታው ብዙሓት ዝኾነ ምንቅስቓስ ቱሪዝም ብዘይምህላው ነበረ ጸገም ውዕሊ ስምምዕነት ፕሪቶርያ ስዒቡ ምንቕቓሕ የርኢ ምህላው ነበርቲ ከተማ ኣክሱም ይገልጹ መንእሰይ ጎይቶኦም ወረስ ብዝተፈላለዩ ንግዳዊ ንጥፈታትን ምህዋፅን ናብሩ ዝመርሕ ሰብ እዩ ሰላም ስዒቡ ጽቡቓት ትርኢዮታት ኣለዉ ይብል ያው ሕዚ ግን ሰላም ተወሰነ ናይቲ ውዕል ፕሪቶርያ ድሕሪ ምስተፈጸመ ያው ሓደ ቱሪስት ካብ መስከረም ጀሚሩ ቶም ናይ ወጻእተኛ ዜጋ ዘለዎም ሃገራት ክመጹ ኺሎም ናይ ኩናት ክፉእነትን ሒዝዎ ዝመጽእ ኣበርን ዝገልጽ ካልእ ተቐማጣይ ከተማ ኣክሱም ኣመሃስ ፈሓለይ ቅድሚ ኩናት ነበረ ምንቅስቓስ ዘኻኺሩ ካብ እዋን ኩናት ዝሓሸ ምንቅስቓስ ባይታ ይሕዝ ምህላው ብዝስዕብ ይገልጽ ቦታ አንጻራዊ ሰላም ንእሽተይ ኣብ ሰሙን ኣብ ክልተ ሰሙን ወርሕ በቃ ስልካ ሓሊፍካ ቃ ከም ዝተዓሽሙ رينا يم زين فلت بقى فرنجخ مستلخ بهالتلس نايدق بصحيس بقى دنكي زخول بقى معنات بوتي زنبره طورنات معنات وحزي بصحت عدي ناب زنبره مغلصتاتو كملس زوزوعو زيسرع حبريتاتات نصيروم كقربولوم تبهيللو زيسرع ورالو اب كالي مغنياتو تግራይ ካብ ጦርነት صاحب ዝከም ዘይ ወጻት ይዝፈለጥ ግን ዓድና ያው ሰላሚ ምክንያቱ ታውን ትሕብረተሰብ መውዛሕተው ዚ ገሊኡ ብፎቶ ምልዓል ገሊኡ በመስቀል ብምሻጥ ገሊኡ ካብ ብምጉና ይዝማሕደር ዚ መውዛሕቱ ሆቴላት እውን ያው ቱሪስት ስታንዳርድ ገይሮም እዮም ተሰሪሖም ስለዚ ያው ድሕሪ ተፈጢሩ ዘሎ ንሽተይ ያው ምስትናይ ሰላም ሃዋሃው ተደሪኹ ዘይስርዒ ፖለቲካ እዩ ናፍቲ ድሕሪት ከእትዎ ኺኢሉ እምበር ያው ሕዚ ካብ መስከረም ጀሚሩ ዝረኣኽዎ ለውጥ ኣሎ ያው ጻዕዱ ክመጹ ኺኢሎም እዮም وحسنا بصحت عدي وحس بمقبار مداين ابتغباب زلعلو صقمات صتا مسرت بمقبار حتو زلعلنالن مكتل حلافيت بيرو باهلن توريزم من كلل تግራይ ويزرو زنو حلفوم بهارياو تريوتا تگبن تزي خوينوم نبصحتي سغات بزخون بركي زغلصو صقمات يلون يبلا مس بيرو صتا سطوم ركبي يللنا سطوم ركب لنا انت كله لفالتو عشان دخلت شي 16 هم تبعاله كلنا نفلطي نزق عبوان انت حلفنه توسيدو بيرو صتا مس محاوراتو كبل عزقع تحت تاساسيرو بلا منم انكانيو عشاندا حليفو مالتيو دحر عشانداون مسقل حليفو بعل اون ارغاو دامون حليفو تلعبيت بعلات نريت لنا منالبات همزناي ممنزع وممقال تريوتات يلي كنبلاي نخلي ملؤ بملؤ همزيوم نغرات سكيرو يلقا كتم ما تحللو نغير يكوني كندون توريست عنقفات كون لخل منقد دلو لاين وسدي تريوتات يلوي نبلي زين مطفا قعا مثل ملكتهم ناي صدتا اكلات مس بوليس كوميشن مس بيرو صدتا مس خالوتون تواديدنا ناي مسرح خيادو يللنا قدن ون هم تواديد كايل سرح توريزم ببحريو سلازي تقلولاو ام مفتاح نحنا كاو نصا خوينا كبرتات حزب تግራይ امعق ማእኸል ጌርና نسرحون ስለለለና ስለዚህ حزبون بጣዕሚ ብልሰጠመ መንገዲ ዘንተሩእታቱን ማእኸል ጌርና ምጸጣ አካላት ተዋዲና ከንሰርሕ እዩ ገዛዮ ንወስድ ማለት እዩ ናይ መጽዋዕታ መልእኽቱን አመሐላሊፈንየን ንዑ ትግራይ ጎብኒዩ ትግራይ ንጎብነይቲ ምቹቲ ማለት ሰላም እዩ ትግራይ ሰላም ያኒ ንጎብነይቲ ለዕንቅፍ ነገር ይውሊ ኩላህና ከዓ ኩላህና ባዕልና ከባቢና ብምፍላጥ ጀሚርና ባዕልና ፈሊጥና ነኻልኦት ክፈልጡ امباسادرات توريزم نكون كلاتنا ابز حلف قنه بعلم زحدقتات ايثيوبيا نمصغان حاولت اكسوم مس ام اتش انجينيرينج سند وعلم الرخابهم يذكر ማድ ዜና ተካተልኩም ዝኸበርኩም ተመልከቲ ሕዚ ድማ ዜና ዕዳጋ ይቕጽል ሚኒስትር ኢንዱስትሪ መላኩ አለበል ኣብ ዓውዲ ኢንዱስትሪ ምፍራይ ወታደራዊ ክዳውንቲ ጫማ ቆቢዕ መከላኸሊ ጥይት ክዋፈሩ ምስ ዝደልዩ ልኡኽ ሰብ ሃፍቲ ጂዋ ግሩፕ ቻይና ተዛትዮም ኣሎም እቶም ሚኒስትር ኣብቲ እዋን ኣብ ኢትዮጵያ ሰፊሕ መፍርያይ ሓይሊ ምቹ ፖሊሲ ኢንቨስትመንት ንስራሕ ድልው ዝኾኑ ፓርክታት ኢንዱስትሪ ናይ ታክስ እፎይታ ካብ ቀረጽ ነፃ ዕድላትን ኢንቨስትመንት ዝተመዓራረዩ ስርዓታት ኣሰራርሓን ከም ዘለውን ገሊጾም ካብዚ ብተወሳኺ ብሃፍቲ ጡጥ ቆርበትን መዓድን ሓፂን ኣድላይ ብዝኾነ ጥረ ሃፍትን ዝማዕበለት ሃገር ከም ዝኾነት ምሕባሮም ሓበሬታት ሚኒስትር የመላኽት ጂዋ ግሩፕ ንሰራዊት ምክልኻል ቻይና 60 ሚታዊ ወታደራዊ ክዳውንቲ ጫማታት ቆቢዕ መከላኸሊ ጥይት ዘቅርብ ከም ዝኾነ ዝገለጹ ኣባላት እቲ ልኡኽ ኣብ ኢትዮጵያ ብዘሎ ዕድል ኢንቨስትመንት ከም ዝጥቀሙውን ገሊጾም
حزدما ناب زيناو طايق سجر غوباي ابال هاجرات ጉጅለ ዒስራ ኣብ ብራዚል ሪዮ ዲ ጄኔሮ እናተሳለጠ ይርከብ ጥሜትን ድኽነትን ምጥፋ ከምኡውን ኩናት ጋዛ ዩክሬንን ሊባኖስን ጠመተ ዝተውሃው ነጥብታት ኮይኖም ኣሎም ሰይፉ ገብረ ጻድቅ እዩ ኣዳሊዎ ሙሉ ብርሃን ግርማይ ከም ስዕብ ክተቅርበያ ጉጅለ ዒስራ ቅድሚ 25 ዓመታት ብኣቆጻጽራ ፈረንጂ ኣብ 1999 እዩ ተመስሪቱ ጉጅለ ዒስራ ዝብል መፀውዒ ሽም ዝረኸበሉ ምክንያቱን ካብ 19 ኣባል ሃገራት ብተወሳኺ ሕብረት ኣውሮፓ ብምክታቱ እዩ ኣብዚ ሓለፈ ዓመት ከዓ 55 ኣባል ሃገራት ዝሓቆፈ ሕብረት ኣፍሪካ ኣብ ህንዲ ኒው ደልሂ ኣብ ዝተሳለጠ መድረኽ ነቲ ጉጅለ ተሓዊሱ እዩ ሎሚ ዘበን እናተሳለጠ ዘሎ ጉባኤ ጉጅለ ዒስራ ተተኣናግድ ዘላ ሃገር ከዓ ብራዚል እያ ኩናት ጋዛን ዩክሬንን ሊባኖስን ጠመተ ዝተዋቦም ነጥብታት ጉባኤ ዋላ እኳ እንተኾኑ ፕሬዚደንት ብራዚል ዘለዓልዎ ጥሜትን ድኽነትን ንምጥፋእ ዝብል ሓሳብ ጠመተ ብዙሓት ዝሰሓበ ጉዳይ እዩ ኮኦፐራሲዮን ትሪቡታሪያ ኢንተርናሲዮናል እዚ ጉጅለ ዝተወልደ ብሽም ጉጅለ ዒስራ ዋላ እትኾነ ዓለም ለኻዊ ትካል እዩ ነዚ ጉጅለ ነጅግነት ተግባር ነውዕሎ ጥሜትን ድኽነትን ንምጥፋእ ይኹን ጥሜትን ድኽነትን ምጥፋእ ከቢድ ነገር ኣይኾነን ዝበሉ ሚኒስትር ማሕበራዊ ልምዓት ብራዚል ቁርፀኝነት ፖለቲካ ዘይምህላው ከም ማሕለኻ ምዃኑ ኣልዒሎም እዮም ልምዓት ባንኪ ኣሜሪካ 25 ቢልዮን ዶላር ዕላው ገይሩ እዩ ጥሜትን ድኽነትን ኣብ ዝቕፅሉ 5 ዓመታት ንምጥፋእ ኣብ ዝግበር ፃዕሪ ዝውዕል ምዃኑ እውን ኣብቲ ጉባኤ ተገሊጹ እዩ ኣብ ኣፍሪካ ብምምጋብ ተምሃሮ ቀዳማይ ብርኪ ዝሓዘት ናይጀርያ እውን ተበጻሒነታ ብዕዝፊ ብምዕባይ 20 ሚልዮን ንምብጻሕ ተሊማ እያ ዩክሬን ሚሳኤላት ኣሜሪካ ተጠቂማ ሩስያ ከተጠፍእ ንምግባር ፍቃድ ብምሃቦም መበል ሳልሳይ ኩናት ዓለም ንኽጅምር ፅዕሩ ምህላዎም ዝግለጸሎም ተሰናባቲ ፕሬዚደንት ኣሜሪካ ጆ ባይደን እውን ኣብ ጉባኤ ጉጅለ ዒስራ ዝተረኸቡ እንትኾን ንሓማስ ኮኒኖም እዮም ኣብዚ ኩላትና ንሓተት ዘለና ኣብ ልዕሊ ሓማስ ፅዕንቶ ንኽትሕድሩ እዩ ግን እዚ ጉጅለ ኣብ ስምምዕ ንምብጻሕ ፍቃደኛ ኣይኮነን ዘሎ እስራኤል ዓርሳ ካብ መጉዳእቲ ናይ ምክልኻል መሰል ከም ዘለዋ ዝገለጹ ፕሬዚደንት ጆ ባይደን ኣብ ሰላማዊ ዜጋታት ተብጽሖ ዘላ መጉዳእቲ ንኽትቕንስ ኣተሓሳሲቦም እዮም ቅድሚ ዝተወሰኑ መዓልትታት ጉባኤ ብሪክስ ዘዳለወት ሩስያ ኣባል ጉጅለ ሃገራት ዒስራ ዋላ እኳ እንተኾነት ፕሬዚዳንታ ግና ናብ ብራዚል ኣይኸዱን ዩክሬን ግና ብራዚል ኣባል ዓለም ለኸ ገበነኛታት ጡር ብምዃና ንመራሒ ሩስያ ኣሕሊፋ ክትብ ይግባእ ዝብል ርእይቶ ኣቕሪባ እያ ብምዕራባውያን ኣጀንዳ ዝተመልአ ብዝብል ዝነኣስ ጉጅለ ዒስራ ፅዕንቶ ሩስያን ቻይናን ቀሊል ብዘይ ምዃኑ ምዕራባውያን እቲ ጉጅለ ከም ደለይቶም ከየንቀሳቕሱ እጃም ሩስያን ቻይናን ፈተና ኮይንዎም እዩ ፕሬዚደንት ኣሜሪካ ምስ ፕሬዚደንት ሺጂንፒንግ ተዛትዮም እዮም ሺጂንፒንግ ሃገሮም ምስ ኣሜሪካ ብምትሕባር ከም እትሰርሕ ኣልዒሎም እዮም ቻይና ምስ ሓዱሽ ፕሬዚዳንት ኣሜሪካ ብምትሕባር ንምስራሕ ድልውቲ እያ ኣፈላላይና ንምፅባብ እውን ጉጅለ ዒስራ ካብ ሓፈሻዊ ምህርቲ ዓለምና 60 ሚእታዊ ካብ ዓለም ለኻዊ ንግዲ ከዓ ልዕሊ 40 ሚእታዊ ብፅሒት ኣለዎ ኣብ መወዳእታ ቀንዲ ዜናታት ዝዕለት ከዘኻኽረኩም ምክትል ቀዳማይ ሚኒስትር ተመስገን ጥሩነህ ሓዊሱ ላዕለዎት ኣመራርሓ መንግስቲ ፌደራልን ክልል ኣምሓራን ናብ ከተማ ጎንደር ኣትዮም ዋሕዚ በጻሕቲ ዓዲ ካብ ዋና እዋን እናወሰኸ ምዃኑ ቢሮ ባህልን ቱሪዝምን ክልል ትግራይ ገሊጹ ካብ ዜና ወፃኢ ጉባኤ ኣባል ሃገራት ጉጅለ ዒስራ በብራዚል ሪዮ ዲ ጄኔሮ እናተሳለጠ ይርከብ ባርከስ ተመልከቲ ብኣይወጎን ዝነበሩ ዜናታት ኣብዚ ዛዚመ ኣለኹ ስለምክታልኩም ኣዝና ነመስግን ስዕቡ ፀብፀባት ስፖርትና ክከብል ናብኡ